ሰላም ክቡራት ተዓዘብቲ፣ ናይ ሎሚ መደብ ፍረ ጻዕሪ ብምኽንያት ዓለም ለኻዊ መዓልቲ ፍርያምነት ሓመድ፣ ሓመድና ንምክንኻን ነመርምር፣ ንከታተል፣ ነመሓድር ብዝብል ቴማ ኣብ ማይ ነፍሒ ተዘኪራ ውዒላ ነይራ። ክትከታተሉ ብኽብሪ ንዕድም። ዓለም ለኻዊ መዓልቲ ፍርያምነት ሓመድ፣ ሓመድ ንምክንኻን ነመርምር፣ ንከታተል፣ ነመሓድር ኣብ ትሕቲ ዝብል ቴማ ብደረጃ ሃገር ንፈለማ እዋን 5 ታሕሳስ ተዘኪራ ውዒላ። ኣብ መኽፈቲ ናይቲ ኣብ ኣዳራሽ ሆቴል ማይ ነፍሒ ዝተኻየደ ጽምብል፣ ሓላፊ ሃገራዊ ትካል ሕርሻዊ ምርምር ኣቶ ጸጋይ ብርሃነ ኣብ ዘስምዖ መደረ፣ 95 ሚእታዊት መግብና ካብ ሓመድ ከም ዝፈሪ፣ ናይ 3 ሴንቲሜተር ቀጸላ ሓመድ ንኸቐውም ኣስታት 1000 ዓመት ከም ዝወስደሉ ብምግላጽ፣ ኣስታት 58 ሚእታዊት ካብ ዓለም ለኻዊ ፍርያት መግቢ ዘላቒ ምሕደራ ካብ ዝግበረሉ ሓመድ ክፈሪ ከም ዝኽእል ኣብሪሁ። ኣቶ ጸጋይ ኣስዒቡ፣ ኣብዘን ዝሓለፋ 32 ዓመታት ሃገራዊ ትካል ሕርሻዊ ምርምር ሓልሓለ ካብ ዘሰላሰሎም ንጥፈታት፣ ኣብ ቅምሶታት ሓመድን ማይን ከምኡ እውን ድሩቕን ፈሳስን ድኹዒ ምርምራዊ ስርሓት ከካይድ እንከሎ፣ ካብ ዓመት 1999 ክሳብ 2024 ኣብ ዝዝርጋሕ ግዜ ካርታ ዓይነት ሓመድ ናይ 50,000 ሄክታር ብምውዳድ ከም ዘቕረበ ገሊጹ። ንቤት ጽሕፈት ውድብ መግብን ሕርሻን ውድብ ሕቡራት ሃገራት ኣብ ኤርትራ ወኪሉ መደረ ዘስምዐ ኣቶ ቴድሮስ ሰሎሙን ብወገኑ፣ ጥዕንኡ ዝተዓቀበ ሓመድ መሰረት ውጽኢታውያንን ዘለቕትን ሕርሻ ከም ዝኾነ ብምጥቃስ፣ ኣብ ምርግጋጽ ጥዕና ሓመድ ዘነጻጸረ ሜላ ምሕደራ ጸጋታት ሓመድ፣ ሓረስቶት ምስ መሬቶም ተሰማሚዖም ደኣ እምበር ብዋጋ ዘላቕነት መሬቶም ንኸይሰርሑ ከም ዘኽእል ሓቢሩ። ኣቶ ቴድሮስ ኣስዒቡ፣ ሓመድ እቲ ዝለዓለ ደረጃ ብዙሕነት ህይወታውያን ዝውንን ኮይኑ፣ ኣዝዩ ምስጢራዊ ስርዓተ ማሕድሮ ብምዃኑ ድማ፣ 1.75 ሚልዮን ተህዋስያን ሓመድ ጥራይ ተጸኒዖም ከም ዘለዉ ብምጥቃስ፣ ቀጻልነት ዓለምና ኣብ ምስጢራት ሓመድ ከም ዝምርኮስ ድማ ገሊጹ። ኣብቲ ዝተኻየደ ዝኽሪ፣ ብዛዕባ ክንክን ሓመድ፣ ገምጋም ምሕደራን ክትትልን ጥዕና ሓመድ፣ ጽልዋ ንጥፈታት ምዕቃብ ሓመድን ማይን ኣብ ምድንፋዕ ፍርያምነት ሓመድ፣ ምቁጽጻር ብጨዋምነት ዝተጠቕዑ ሓመድ፣ ኣገዳስነት ላቦራቶሪ ኣብ ምውሓስ ጥዕና ሓመድ፣ ጽልዋ ባህርያዊ ድኹዒ ኣብ ምድንፋዕ ኣፍራዪ ሕጻዊ ሓመድ ንምውሓስ ዝጻወቶ ተራ ኣብ ዝብሉን ካልኦትን ዝቐረቡ ወረቓቕቲ ተዘትዩሎም። ኣብ መወዳእታ ተሳተፍቲ ካብ ዘቕረብዎ ሕቶታትን ለበዋታትን፣ ሓመድና ብግቡእ ንምዕቃብ ጨናፍር ላቦራቶሪታት ኣብ ዞባታት ክኽፈታ፣ ኣየናይ ሓመድ ነየናይ ዘርኢ ከም ዝሰማማዕ ብንጹር ክፍለጥ፣ ካብ ገረብ ዝረግፍ ኣቑጽልቲ ኣብ ምዕቃብ ሓመድ ተራ ስለ ዘለዎ ኣድህቦ ክግበረሉ ዝብሉን ካልኦትን ይርከብዎም። ሰለስተ፣ ጥዕና ሓመድ ንምምሕያሽ ባህርያውያንን ህይወታውያንን ባእታታቱ ዘደንፍዕ ትሕዝቶ ምሃቡ። ኣርባዕተ፣ መጋብነታዊ ሕጽረታት ፍርያት ሕርሻ ንምውጋድ ኣብ ድኹዕታት ቫይታሚናትን ሚነራላትን ከም ዝህልዉ ምግባር። ሓሙሽተ፣ ንድኹዕታት ዓይነታዊ ብቕዓቶም ብምግምጋም ብጥንቃቐ ክንጥቀመሎም። ኣብ መዛዘሚ እቲ ዝኽሪ፣ ኣብ ሃገራዊ ትካል ሕርሻዊ ምርምር ሓልሓለ ዳይረክተር ጨንፈር ምርምር ምሕደራ ባህርያዊ ጸጋታት ኣቶ ሳሙኤል በረኸት ኣብ ዘስምዖ ደምዳሚ ቃል፣ መሬት መሰረት ህይወት ወዲ ሰብ ብምዃኑ፣ ብውሕልነትን ውሕስነትን ብምጥቃም፣ ቀጻልነት ዘለዎ እቶታውነት ኩነታት ሓመድ ምፍላጥን ምርምር ምሕደርኡን ተግባራዊ ንምግባር ቀጻሊ ምክትታል ክግበር ከም ዝግብኦ ኣዘኻኺሩ። ኣብቲ ዝኽሪ፣ ሓለፍቲ ሚኒስትሪ ሕርሻን መሬትን ማይን ኣከባብን፣ በዓል ስልጣን ኣግራብን እንስሳ ዘገዳምን፣ ካብ ዞባታት ዝመጹ ኣባላት ሚኒስትሪ ሕርሻን እተፈላለዩ ክኢላታትን ዕዱማት ኣጋይሽን ተሳቲፎም። ሓመድ ነቶም ንኽንነብር ዘድልዩና ባእታታት ትሕዝቶ መግቢ ናይ ምቋም፣ ናይ ምኽዛን፣ ናይ ምምሕያሽን ዳግማይ ናይ ምምስራሕን ዘደንቕ ዓቕሚ ኣለዎ። እምበኣርከስ፣ ነዞም ስጉምትታት ከነተግብረሉ ዝግባእ ግዜ ሕጂ እዩ። ከመይሲ፣ ምግቢ ካብ ሓመድ ስለ ዝኾነ። ዓለም ለኻዊ መዓልቲ ፍርያምነት ሓመድ ኣብ ሃገርና ንፈለማ እዋን እያ ትዝከር ዘላ። ኣገዳስነት ናይዛ መዓልቲ ክገልጸልና ካብ ሃገራዊ ትካል ሕርሻዊ ምርምር ሓልሓለ ዳይረክተር ጨንፈር ምርምር ምሕደራ ባህርያዊ ጸጋታት ኣቶ ሳሙኤል በረኸት ተወኪስናዮ ነይርና። ሎማዓንቲ ኣህጉራዊ መዓልቲ ሓመድ ብዓለም ደረጃ፣ ብኣና ኸኣ ዓለም ለኻዊ መዓልቲ ፍርያምነት ሓመድ ኢልና ኣብዒልናያ ኣለና። እዛ መዓልቲ እዚኣ ኣብ 2012 ውድብ ሕቡራት ሃገራት ብዝወሰኖ መሰረት ኣብ 2014 ጀሚራ ኣብ ታሕሳስ 5 ነፍሲ ወከፍ ዓመት ክትበዓል ጀሚራ። ስለዚ ብዓለም ደረጃ ን10ይ ግዜ ክትከውን ከላ፣ ብሃገርና ብኤርትራ ደረጃ ኸኣ ንመጀመርያ ግዜ ትበዓል ኣላ ማለት እዩ። ኣብዚ ሎማዓንቲ ብዛዕባ ሓመድ እቲ ቀንዲ ዕላማ ጌርና ዝጠቐስናዮ ኣፍልጦ ሓመድ ኣብ ሕብረተሰብና ንምዕባይ ዝዓለመ እዩ ነይሩ። በዚ መሰረት ዝተፈላለየ ወረቓቕቲ፣ ሽዱሽተ ወረቓቕቲ ቀሪቡ ማለት እዩ። እታ ቀዳመይቲ ክንክን ሓመድ እንታይ ማለት እዩ፣ ከመይ ማለት እዩ፣ ብኸመይ ንከናኸኖ ትጠቅስ። ኣብዚ ኣርእስቲ እዚ ብዓለም ደረጃ ዘሎ ብድሆታት ናይ ሓመድ፣ ብሃገርና ደረጃ ኸኣ በጺሕናዮ ዘለናን እንታይ እንታይ ተሰሪሑን ኣብ ከመይ ደረጃ ከም ዘሎን ከኣ ተገሊጹ ማለት እዩ። ቀጺልና ገምጋምን ምሕደራን ክንክንን ጥዕና ሓመድ ኣተኪሮም ድማ ዝተፈላለየ ኣርእስታት ኣልዒሎም፣ ምምርማር ጥቕሙ፣ ከመይ ጌርካ እቲ ኣገደስቲ ዝኾኑ ምሕደራ ጥዕና ሓመድ ከም ዝካየዱን ንዕኦም ንምክትታል ዝግበር መስርሓትን ዘጠቓለለ ኸኣ ጸብጻባት ቀሪቡ ማለት እዩ። ኣብቲ ዕለት ምስ ሓመድ ዝተኣሳሰሩ ጉዳያት ብክኢላታት ሕርሻ ዝተፈላለዩ ወረቓቕቲ ቀሪቦም ነይሮም። ኣብዚ ሎማዓንቲ ዘቕረብክዎ መዓልቲ ዓለም ለኻዊ ሓመድ ዝበዓለሉ ዘሎ 5 ታሕሳስ፣ ምዕቃብ ሓመድን ማይን ዓቢ ተራ ከም ዘለዎ ኣብቲ ንገብሮ ዘለና ስራሓት ናይ ምዕቃብ ሓመድን ማይን ክገልጽ ይፈቱ ማለት እዩ። እዚ ድማ ነቲ ብሚኒስትሪ ሕርሻ ብዓብዩ ተታሒዙ ዘሎ ሽቶ፣ ውሑስ ማእዛዊ ምግቢ ንኹሉ ናብ ኩሉ ዝብል ንምህራም፣ ኣኽራናትና ልቡሳት ክኾኑ ኣለዎም። ንሱ ድማ ብምዕቃብ ሓመድን ማይን ብምግራብን ብምልባስና ነቲ ትሕተ ባይታዊ ማይና ብምህብታም፣ ነቲ ሕርሻና እውን እንታይ ንገብሮ ኣለና? ነደንፍዖ ኣለና። ሓመድና ድማ ውፅኢታውን ፍርያምን ይኸውን ማለት እዩ። ካብቲ ዝወርድ ገፈፋ ናይቲ ኣግራብ ብምሉኡ ቆፅለ መፅሊ ከዓ ነቲ ሕርሻና ስለ ደንፍዖ፣ ንዑ ድማ እቲ ዛላታትን ሓመዳዊ ዛላን እምናዊ ዛላን ከትርታትን እንድሕር ጌርናሉ፣ ሓመድና ሓደ ቀስ ኢሉ ኣብቲ መሬትና ክሰርፅ ይኽእል። እቲ ንገብሮ ስራሓት ናይ ምዕቃብ ሓመድን ማይን ከትርን ፊዚካውን ህይወታውን ስራሓት ከዓ ነቲ መኽዘን ማያትና እውን ብድበት ከይመልእን እቲ ንኣሕምልትን ፍረታትን ክንጥቀመሉ ዝግብኣና ማያትና ድማ ከይውሕድ እሞ እቲ ነልምዖ ድማ ብመጠን ከይውሕድ፣ እዚ ናይ ምዕቃብ ሓመድን ማይን ስራሓት ብሃገር ደረጃ ክንደፍኣሉ ከም ዘለና ክዛረብ ፈቱ። እዚ ድማ እቲ ኮም ሰረቱ ናይ ምዕቃብ ሓመድን ማይን ጀሚርናዮ ዘለና። ኩሉ ሰብ ሓመድ መሰረት ናይ ኩሉ ምዃኑ ተረዲኡ፣ ሓመድና ተባሕጒጓ ክትከይድ ከም ዘይብላ ሓመድና ተኸናኺንና ነቲ ንደልዮ ዕላማ ንፍርያምነት ሓመድ ንኽንበልዕሲ ሓመድ ክህሉ ኣለዎ። ሓመድ ክህሉ ድማ እንድሕር ኮይኑ ከዓ ክንዕቅቦ ኣለና። ክንዕቅቦ ተኮይንና ከዓ ክንዛለ ኣለና፣ ክንግርብ ኣለና። እዚ እንድሕር ጌርና እቲ ውሑስ ማእዛዊ መግቢ ብሚኒስትሪ ሕርሻ ከም መሪሕ ክንጥቀመሉ እንደለና ከዓ ከዕውተና ይኽእል ይብል። ስመይ ሳልሐ ሓሰን ይበሃል። ካብ ሃገራዊ ላቦራቶሪ ጥዕና በቑሊ ከም ላብ ቴክኒሻን ኮይነ ይሰርሕ። ኣብ ሎማዓንቲ ዝነበረ ዋዕላ ኣብ ፍርያምነት ሓመድ ዝወዓለ ዋዕላ፣ ኣገዳስነት ላቦራቶሪ ኣብ ጥዕና ሓመድ እየ ሒዘ ቀሪበ። እዚ ክንብል ከለና ከዓ ሓመድ ተጓዳእቲ ተህዋስያን ኣለዎ። ኣብዚ ኣተኪርና ኢና ዝያዳ ንሰርሕ። ተጓዳእቲ ተህዋስያን ክንብል ከለና እቶትን እቶናትን ከጉድሉ ስለ ዝኽእሉ ዝያዳ ኣብዚ ተመርኪስና ኢና ንሰርሕ። ሓደ ቅምሶ ምስ መፀና፣ እቲ ተጓዳኢ ተህዋስ ኣለሊና ንምልላይ ንሰርሕ። ብምኽንያት እዚ ዋዕላ እዚ ኣብ ጎዳእቲ ተህዋስያን እንታይ ሳዕቤን የምፅኡ ኣብ ሕርሻ እየ ሒዘ ቀሪበ። በዚ መንፅር ከዓ ኩሉ ኣብ ሕርሻ ዝነጥፍ ሓመዱ ኣብ ከመይ ኩነታት ኣሎ፣ እንታይ ዓይነት ተጎዳእቲ ተህዋስያን ኣለዎ ኣምፅኡ ክምርምር ክፉት እዩ ላብና። ኣቶ ሳሙኤል በረኸት ኣብ መወዳእታ፣ ሓረስቶት ሃገርና ትካል ሕርሻዊ ምርምር ሓልሓለ ንዝህቦ ዘሎ ኣገልግሎት ተገልገልቲ ንክኾኑ መልእኽቱ ኣመሓላሊፉ። ነብሲ ወከፍ ሓረስታይ ክፈልጦ ዘለዎ፣ ኣብ ሃገራዊ ትካል ሕርሻዊ ምርምር ዝርከብ ላቦራቶሪ ምርምር ሓመድ፣ እቲ ቀንዲ ዕላምኡ ንሓረስቶት ኣገልግሎት ምሃብ እዩ። ጎኒ ጎኒ ነቲ ምርምራዊ ስራሓት ንሓረስቶት ኣገልግሎት ምሃብ እዩ። በዚ መሰረት ክፍሊት ኣለዎ፣ ምስቲ ነቲ ኣገልግሎት ዝመጣጠን ክፍሊት ኣለዎ። በዚ መሰረት እቶም ብንግዳዊ ሕርሻ ዝመሓደሩ ወይ ኣብ ጀርዲን ዝነጥፉ ንሓንቲ ሳምፕል ንኩሉ ዓይነት ምርመራ ክግበረሎም 700 ናቕፋ ክፍሊት ኣለዎ። እቶም ተራ ሓረስቶት ወይ ድማ ኣሽሙ ዘለዎ ከዓ ብ100 ናቕፋ ይምርመረሎም ማለት እዩ። 100 ናቕፋ ክንብል ከለና ግን ሓንቲ ከማልእዋ ዘለዎም ኣለዎም። እሳ ድማ ከም ተራ ሓረስታይ፣ ከምቶም ሳብሲስተም ፋርመርስ ኮይኖም ካብ ምምሕዳር ከባቢኦም ናይ ደገፍ ወረቐት ሒዞም እንድሕር መፂኦም ብ100 ናቕፋ ኣገልግሎት ረኸቡ ማለት እዩ። ስለዚ በዚ መሰረት ኩሉ ሓረስታይ ናይዚ ትካል እዚ ተጠቃሚ ክኾኑ ብእግሪ መንገደይ ይዕድም። ክቡራት ተዓዘብቲ፣ ብዝቐረብናልኩም መደብ ዓጊብኩም ክትኮኑ ተስፋ ንገብር። ዝቕጽል መኣዛ ፍረ ጻዕሪ እያ ክትቀርብ፣ ክትከታተሉ ብኽብሪ ንዕድም። ሰላም ሰላም ክቡራት ተኸታተልቲ፣ እዚ መደብ እዚ መደብ መኣዛ ፍረ ጻዕሪ እዩ። ኣበይ ከም ዘለኹ እኮ በካዳድናይ ፈሊጥኩምን ኣለኹም። ኣቲ ጓል ብሌናየ ላሌ ላሌ፣ ፈትወኩ ኸይነ እምበር ጓይላ ምሕዳረ ዝተባሃለላ ጓል ብሌነ። ሰብ ቤት። መርሓባ። ዋዳሕና እንትራት። ዋዳሕደ ደዲነት። ግርም ኣርሕቢ። ኤሪና። ስመይ ኣስመረ ዳምሪ ዝበሃል። ሕጂ ኸዓ ናብ ብሄረ ብሌን መምረፂ ብዛዕባ ብልቱግ ኢና ክንመሃር መፂና። ብፍላይ ከዓኒ እታ ኣዝያ ተሃራፊትን ተባሃጊትን ዝኾነት መግብኹም ፍልይቲ ገዓትኩም ክመሃራን ክንምገባን መፂአ ኣለኹ። ጽቡቕ። ኣነ ከዓኒ ሕርያ መስቀል ይበሃል። ኣዝያ ዝተመረፀት ዝተባህገትኒ ብልቱግና ከዓ እዚኣ እያ። ካብ ገራት ምስ ኣእተውና ከምዚኣ ጌርና ነፅርያ። ኣፅሪኻ ከዓኒ ኣብ ንጥሕና ማለት እዩ ስር ሽዑ ከዓኒ ገዓት ጌርና ንበልዓ ማለት እዩ። ብልቱግ ሓደ ካብ ዓሌታት ኣእካል ኮይኑ፣ ኣብ ኣጻምእን ሓውሲ ኣጻምእን ቦታታትን ማእከላይ ትሕዝቶ ዘለዎ ሓመድን ክበቁል ይኽእል። ብልቱግ ሃብታም ማእዛዊ ትሕዝቶ፣ ማለት ካብ 6 ክሳዕ 8% ፕሮቲን፣ ካብ 1 ክሳዕ 1.7% ስብሒ፣ ካብ 65 ክሳዕ 75% ጸዓት፣ ካብ 2 ክሳዕ 2.5% ማዕድናት፣ ከምኡውን ካብ 18 ክሳዕ 20% ጽሕጎ፣ ልዕሊ ኩሉ ድማ ኣብ 100 ግራም 344 ሚሊ ግራም ካልስዩም ዝውንን እኽሊ እዩ። ንኣሽሓት ዓመታት ኣብ ኣህጉር ኣፍሪቃን ህንድን ብብዙሓት ሰባት ከም መግቢ ኮይኑ ከም ዝዝውተር ይፍለጥ። ድሕሪ ሩዝ፣ መሸላን ስርናይን ድማ ከም ሓደ ኣገዳሲ እኽሊ ኮይኑ ይስራዕ። ብዘለዎ ትሕዝቶ ፕሮቲን ምስ ሩዝ ተወዳዳሪ ክኸውን እንከሎ፣ ብዝውንኖ ማዕድናትን ማይክሮ ማእዛታትን ማለት ማይክሮኒውትሪየንትስ ካብ ሩዝን ስርናይን ይበልጽ። እዚ ሃብታም ትሕዝቶ ካልስዩምን ማግኔዝዩምን ዝውንን ብልቱግ ብእተፈላለየ ዓይነት ወሰኽ ክብሪ ከም ፓስታ፣ ቨርሚቸሊ፣ ታልያተሊ ሩዝ ወይ ኑድልስ፣ ከምኡውን ባኒ ወይ ሕብስቲ ይስራሕ። ካብ ግሉተን ናጻ ብምዃኑ ብሕማም ጉርጓሕ ወይ ሲልያክ ዲዚዝ ንዝሰቓዩ ሰባት ክምገብዎ ይምረጽ እዩ። ብልቱግ ኣብ ሃገርና ድሕሪ መሸላ ከም ቀንዲ ኣገዳሲ እኽሊ ይስራዕ። ኣብ መታሕት ዞባታት ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕሪ፣ ከምኡውን ማእከላይን ቆላታትን ዞባ ደቡብ ይፈሪ። ህዝቢ ድማ ከም ቀንዲ ወይ ኣውራ መግቢ ብምጥቃም ብእተፈላለየ መልክዕ ማለት እንጀራ፣ ገዓት፣ ቅጫን ወዘተ ብምስራሕ ይምገቡ። እዚ እዩ ዝእኽሊ? እወ፣ እዚ እዩ ስሜረ ዝእኽሊ። ክንጽጽዮ ኢና። ኣሪና ኸዓ ክንጥሕኖ ኢና። ትርኢ ኣለኺ ስሜረ? ኦ። ከምዚ ጌርና ንመጥሓን ክወስዶ ኢና ጓለይ ስሜረ። መጀመርያ ምስ ኣጽረኽዮ፣ እወ፣ ድሓር ይጠሓን ማለት እዩ። እወ፣ ይጠሓን። ድሓር ተጣሒኑ ኸዓ ኣብ ገዓት ክንኣቱ ኢና። ከምዚኣ ክትገብሪ ጸኒሕኪ? እወ፣ ጽቡቕ። እወ፣ ከምኣ ኢና ንገብር። እዚኣ ጌርክን ተርቲርኪ እወ። ገብርኤል ማለት እዩ። ኣብዚ ኢና ንጥሕኖ? እወ፣ ኣብዚ ኢና ንጥሕኖ። ወዲእና ኢና። ኣነ ኸ ክፍትን ዶ? ፈትን ስሜራ፣ ንዒ ፈትን እዛ ጓለይ። ኣራይ። ብጣዕሚ ጽቡቕ። ክርእየኪ ስለ ዝጸናሕኪ እዩ። ኣራይ እዛ ጓለይ፣ ኣራይ እዛ ጓለይ። ንፍዕቲ፣ ንፍዕቲ ብጣዕሚ። ዘሐጉስ ስራሕ። ከምዚ ጌርኪ ክንደይ ተዳልዊ? ዋ፣ ናይ ስድራ የዳሉ ስሜራይ። መዓልቲ መዓልቲ? መዓልቲ መዓልቲ ይንጥሕን። ብሓንሳብ ተጣሒኑ ኸ ክጸንሕ ኣይክእልን ዲኹም? ኣይክእልን ስሜራይ። ይመርር ስለ ዝኾነሲ፣ እዋ። ኣብ ገገዝኡ ጥሒንካ ኢኻ ተቐርቦ። በቃ ክሰርሖ ክትብሊ ከለኺ ቅድም ትጥሕኒ ማለት እዩ። እዎ፣ ቅድም ይጥሕን። ተጥሒንኪ? ድሓር ከኣ ኣና እዋ። ሓዊ ኣናኺሰ ከኣ ገዓትና ንገብር ዝኾነ ማለት ወላ ቅጫ ይኹን ወላ እዋ። ገዓት ይኹን ንሽዑ እዩ ዝጥቀም ዝብልቱክ። ኣስሚረይ፣ ወዲእና ኢና በል፣ ሕጂ ክንግዕት ኢና። ሕራይ። እዚ ከይተነፈይና ክነእትዎ ከሎ? እወኒ፣ ከይተነፈየ ኦ። ኣስሚረይ። እዚ ብጣዕሚ ጽቡቕ እምበር። ብጣዕሚ፣ ብጣዕሚ። ንጥዕና ኣዝዩ ጽቡቕ፣ ምስ ጽቡቕ። ከይተነፈየ ብጣዕሚ ክስራሕ ጽቡቕ። ከሎ ዝበለጸ እዩ፣ እወ። ምኽንያቱ ጽሕጊ ስለ ዘለዎ፣ እወ፣ ብጣዕሚ ጽቡቕ እዩ። ኣዝዩ ዝጠቕመና። እወ። ሕጂ ማይ ክንክን ኣስሚረይ፣ ክንግዕት። መኪናና ዝኣክል ታሕሪጭ ሃብን ማለት። ሕራይ። ጨው ምስ ሓርጭ ኢና ነእትዎ። እወ፣ ንምስኡ እዩ ዝኣቱ። እወ፣ ኣብ ማይ እውን ክንገብሮ ንኽእል ኢና። ኣብ ኖርማል፣ ኣብ ማይ እውን ይኸውን፣ ምስ ሕርጭ እውን ይኣቱ፣ ኣብ ኣማራጺ እዩ። እወ። ዝመረጽክዮ። ሕራይ በል ስሚረይ። ተዓቐኑ እንዳረኣኺ ኢኺ ትኸሪ ዘለኺ። እወ፣ ንኸይረቅቕ ማለት እወ። እቲ በቲ ዓቐን ኢኻ ትኸይድ። ከይልምልመኪ። እወ። ከይተሮም ክምገቡ እወ፣ ከለዉ እወ፣ ክምገቡ። ኣብቲ ብስል እምበር ከም ልምልም ዝበለ እዩ ዝበለጸ። ጽቡቕ። ክፍትን ዶ ኣነ ኸ ንእሽተይ ክሕግዘኪ? ሓራይ ፈትኒ። ክንዓይተይ። ኣታሕዛ ከመይ? ጽቡቕ ኣለኹ ድየ? ብጣዕሚ ጽቡቕ። ጽቡቕ ኣኽለ ስሚረ። ኣብዚ ክርእየኪ ዝጸናሕኩ እወ። ሓይሊ ኣይኮነን፣ ጥበብ እዩ ዘድሊ እወ፣ መስለኒ። ጥበብ እዩ ዘድሊ፣ ሓይሊ ኣይደልን። እዚ ብጭቃ ስለ ዝተሰርሐ እቲ ቁራዕሲ እወ። ክጉዳእ ይኽእል እዩ። ሕጂ በቐስ ኢልካ ብጥበብ ኢኻ ትሰርሖ እቲ ገዓት ማለት ሓይሊ ዋላ እውን ከከፊልኪ ክትግዕቲ ጸኒሕኪ። እወ፣ ከከፊል። ኩላ ብሓንሳ ደይኮነሲ ከም ሕስይ እንዳበልና። እወ፣ ከከፊልኪ። ከምኣ እያ ክትገብራ ጸኒሓ ይማ። እወ፣ ከምኣ እያ ትደሊ። ማይ ዶ ኸነንጥበላ? ሓንሳብ ትጽናሓልካ ማለት እዩ። ትጽናሓልና? እወ። እሺ። ንዕበል ስሚረ ክነውፅኣ ሕጂ ክሕግዘካ ኣነ ከዓኒ። ወዲኣ እያ? እወ፣ ወዲኣ እያ። በቃ፣ ሓራይ። ክቡራት ተኸታተልትና፣ እዚ ንሪኦ ዘለና ገዓት ብልቱግ እዩ። ኩላህና ኣብ ከከሽነና ክንሰርሖ ንኽእል መግቢ እዩ። ዋላ እንተዘይጠሓናዮ ብእንዳ ጠሓኒት ንግዜኡ ዝኾነና ኣብዚሕና ጥራሕ ክነጥሕን የብልናን። ከምዚ ማክለና ጸንሐት ብዙሕ ግዜ ክጸንሕ ስለ ዘይክእል ብልቱግ ማለት እዩ። ስለዚ ብውሑድ ዓቐን ኣጥሒና ንግዜኡ ዝኾነና ኣብ ክሽነና ኮይንና ክንሰርሖ ስለ ንኽእል ኩላህና ተጠቀምቲ፣ ተረባሕቲ ናይዚ ምኡዝ መኣዛዊ መግቢ ክንከውን ንላቦ ማለት እዩ። ብዛዕባ ብሄረ ብሌን መጽናዕቲ ኣብ ዝገበርኩሉ፣ ኣብ ግዜ መርዓውን መርዓዊ ብገዓት ኢኻ ትቕበሎ። ካልእ እውን ንግሆ ፋዱስ ምሸት ኣብ ዝኾነ ግዜ ክትምገቦ ትኽእል መግቢ ምዃኑ ሓቢሮምኒ ነይሮም። እዋ። መዓልታዊ ትምገቦ? መዓልታዊ ትምገቦ፣ ገዓት ቆሪስካ ቅጫ ትበልዕ ቀትሪ፣ ምሸት ከዓ ደጊምካ ከዓኒ ገዓት ትድረን ማለት እዩ። ከምኡ እዩ ብሰለስተ። ኣይትምኖን እያ? ኣይትምኖን እያ። ብርእሲ ስለ ዝኾነስ ኣይትምኖን እያ። እወ፣ ከምኡ ከዓኒ ቀደም ብገዓት እዮም ዝሕልፉ ነይሮም። ውራይ። ውራይ መርዓ ይኹን ኩሉ ሲ ብገዓት ይሓልፍ ነይሩ ማለት እዩ። ክቡራት ተኸታተልቲ፣ ከምዚ ንሪኦ ዘለና እዛ ገዓት እዚኣ ኣብ ዝኾነ ይኹን ግዜ ክንምገባ ንኽእል ኢና። ኣብ ብሄረ ብሌን ንግሆ ክትቀረብ ትኽእል፣ ፋዱስ ምሸት፣ ብግዜ ምሳሕ፣ ብግዜ ድራር፣ ወላ ንግሆ ቁርሲ ክንጥቀመሉ ንኽእል ዓይነት መግቢ እዩ። ኣዝዩ ክቡር ጋሻ ኣብ ዝመጸካ እውን መግለጺ ክብሪ ዝጥቀሙሉ መግቢ እዩ። ኣብ ግዜ መርዓ ኸዓ መርዓዊ ብገዓት እዮም ዘቐበሉ። ነቲ ክቡር ባህሎም ብኸምዚ ኸዓ የንጸባርቆ ማለት እዩ። ኣነ እኮ ዕድለኛ ኮይነ ሕጂ ክጥዕማየ። ኣራይ ጽቡቕ። ታውየ ኸየድ ኣለኹ። ኣራይ። እንክስከስ ሚራይ ጣዕሚ? ኣራይ። ሚስሚራይ በሲላ ዶ? ክጥዕም ከምዛ ጥጥያ ስቱኽ እያ ዘለዋ። በቃ። ብደይ ጠስሚ፣ ብደይ ርግኦ ከምዚ ዝኾነ ሲ፣ እቲ መቃመምቲ ምስ ኣተወ ዳ እሞ ከመይ እቲ ዓይነት ጣዕሚ ክፈጥር? ዋ፣ ብጣዕሚ እምበር። እዚ እሞ ኣብኡ ከለኹ ማን ይብላዕ ብዘይ ወላ ሓደ ነገር። ዝበለጸ እምበር ካብ ጥዑም ከዓ ይኸውን። ክቕርበልክ እዚ? እዎ፣ ቀርብ እያ። እዚ እንታይ እዩ? ጠስሚ? ጠስሚ እወ። ኣብዚ ኣቕርብ እንታ ሽም መበኻብቢት ክንገብር ኢና። ሸሊቋ በሊ ዝሚረይ። ዋ፣ ገዓተይ ሸሊቓትለይ። ሸሊቓትለይ። በዛ መኾስና ተጠቐምና ኢና። በዚኣ እያ። እወ፣ ክትወፅእ እዚኣ ኸዓ ናባና ከይተርፈና። እወ። ከምዚኣ ጌርካ ኢኻ ተውፅኣ ኣስሚረይ። ኧረ። ሕጂ እንታይ ተሪፍና ኣሎ? መኽባቢ ኣስሚረይ። ከመይ ጌርና ኢና ክነኽብባ ሕጂ? ከምዚኣ ጌርና እቲያ ሓላብ ከምዚ እናገበርና እዋ። ክነኽብባ ኢና ኣስሚረይ። እዚ ይስበረና ኒ ድልው እዩ። ኣይስበርን እዩ እዚ። ብዕንጨይቲ ዝተሰርሐ እዩ፣ ከምዚ ትርእይዎ እዋ። ዘለኹም ኣብ ኣኸላያ ከተኽብባ እዩማ። ሕጂ የዳውና ተሓጺብና ኣለና፣ ከምዛ ትርእዩና ኣብ ምግዓት ኣብ ምጥሓን ስለ ዝጸንሕና፣ ጽሬት ከኣ ኣደ ጥዕና ስለ ዝኾነት፣ የዳውና ተሓጺብና ኣብ ምኽባብ ክንኣቱ ኢና። ይማየ ያኽብብልና በሊ። ሓራይ። እስከ ኣነ ክፍትና ዶ ከማኻ? ሓራይ ፈትኒ። እዚኣ ክትገብረ እወ፣ ጽቡቕ። ብጣዕሚ። ከምዚኣ ትርእይዋ ጌርና ግዒትናያ ኣለና። ምስ ይማ ኮይንና ተሓጋጊዝና፣ ሓጊዘ ምሽ ኣነ ኸዓ። እወ፣ ሓጊዝኪ ብጣዕሚ እምበር። እወ፣ ኣዝያ ጽብቕቲ ጌርናያ ኣለና። ሕጂ ኸዓ ጠስምን ርግኦን ጌርና ክንቆርስ ኢና፣ ክንበልዕ ኢና ማለት እዩ። ኣያና ስኩራ ውኪና ቆረስና ቁርሲና ደለበኹም በኩም ሃየ ስኩራ እንተኽሪ ጥርቕ ደንቃረ ቆረስና። እንታይ ደኣ ክትብል ጸኒሕኪ? ቁርሲ ተዳልዩ ስለ ዘሎ ስንቀረብ ይብሎም ኣለኹ፣ ስሚረይ ንቑረስ። ሓራይ እሞ ንዕናይ በሊ ኣነ ኸዓ ክወስደልኪ። ብሩኽ ግን ኮነና። ንብላዕ። ብሩኽ። ብጣዕሚ ጥዑም። ከመይ ረኺብካዮ? ክሳብ ሕጂ የስተማቕሮ ኣለኹ። ብጣዕሚ ጥዑም። እዚ ክንዕዘቦ ዝጸናሕና ገዓት ብልቱግ ብዙሕ መጠን ሓይሊ እኳ እንተሃበና፣ ኣብ ብዙሕ ኣካላዊ ንጥፈት ኣብ እንሰርሓሉ ግዜ እንተተመገብናዮም ተመራጺ ይገብሮ። እዚ ማለት ኮፍ ኢልና ብዙሕ ኣብ ዘይንሃልከሉ እዋን ክንምገቦ ተመራጺ ኣይኮነን። እዚ ዓይነት መግቢ ክብደት ክፈጥረልና ስለ ዝኽእል፣ ኣብ ስፖርታዊ ንጥፈታት ወይ ድማ ማእቶት ኣብ ዘለና ግዜ ክንምገቦ ተመራጺ ይገብሮ። ገዓት ከም ልምዲ ኣብ ሕብረተሰብና ኣብ ግዜ ዕረፍቲ ወይ ድማ ጽምብል ኢና ንምገቦ። ኣብ ከምዚ ዝኣመሰለ ግዜ ድማ ምስኡ ናይ ኣሕምልትን ፍረታትን ማለት ካብ ኣብ ከባቢና ንረኽቦም ኣሕምልቲ ከም በዓል ሞሎኾያ፣ ጀርጀር፣ ባምያ፣ ቆስጣ ወዘተ፣ ካብ ፍሩታታት ድማ ባናና፣ ኣራንሺ፣ ማንጉስ፣ ዘይቱን ወዘተ ዝኣመሰሉ ክኾኑ ይኽእሉ ክንምገብ ኣለና። ምኽንያቱ እቶም ናይ ሓይሊ መኣዛታት ኣካላትና ክሳብ ዝደቐቐ ዋህዮ ኣዳቒቑ ክጥቀመሎም እንተኾይኑ፣ ካብ ኣሕምልትን ፍረታትን ዝርከብ ትሕዝቶ ናይ ኮኢንዛይም ማለት ኣቀላጠፍቲ መስርሕ ምሕቓቕ ምግቢ የድልዩና እዮም። እዞም ኮኢንዛይም ንምድቓቕ ካርቦሃይድሬት፣ ፕሮቲንን ቅብእን ጸዓት ዝህቡ መኣዛታት ኣብ ጸላም ከብድን ዋህዮታትን ኮይኖም የገልግሉ። ምስ ተደቓቑ ድማ ናብ ሙቐት ጥራይ ዘይኮነ፣ ሆርሞናትን ጭዋዳታትን ዋህዮታት ደምን ምምስራሕን ወዘተን ይጠቕሙና። ብተወሳኺ፣ ገዓት ቡልቱግ ኣብ ሓደ እዋን ወይ እብረ ናይ መኣድና ኣብ መዓልቲ እንተተመገብናዮ፣ እቲ ዝተረፈ ኣካል ምግብና ብኣሕምልትን ፍረታትን ጥራይ ዝተዳለወ ክኸውን ይምከር። ስለዚ ድሕሪ ሕጂ ብልቱግ ኣብ ብሄረ ብሌን ጥራይ ተሓጺራ ኣይትነብርን እያ። ኩላትና ክንጥቀመላ ኣለና ማለት እዩ። ዝኸበርኩም ተኸታተልቲ መደብና፣ መደብ መኣዛ ፍረ ጻዕሪ፣ ንሎሚ ኣዳሊናዮ ዝነበርና መደብ፣ ትሕዝቶ ብልቱግ ዝኾነ ገዓት ነዚ ይመስል። ኣብ ዝመጽእ ብኻልእ ክሳብ ንራኸብ ሰላም ቅነ። ኩላትና ኣብ ከክሽነና ብልቱግ እንዳበልዕና ንቐኒ። ሰላም ቅነ።